ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ብዙሕ ዕንቅፋት ዘሎ፣ ኣጆኻ ወድኻ ኢኻ ክትሪኦ ኢኻ ክትረኽቦ ኢኻ ኣብርሃም ሓወይ። ብጣዕሚ ስለ ዝተጸልኣ ወላዲተይ እየ ናብዚ ዓዲ መጽየ። ንስድራይ ክድውል እየ ምስ ትብል ገለ መጺኡ ኣደንዝዝ ዘብለካ። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መጽየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን፣ ተመስገን ሱ ይሰኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ፣ ኣብዚ ማሕበራዊ ሚድያ ሓደሽ ዘሎ ነገራት ክንርኢ ኣብ ቦታና ተረኺብና መጺና ኣለና። ቅድሚ ቪድዮና ምእታውና ግን ነሻ ነዚ ሓድሽ ኢልኩም ንምንታይ እንታይ ትጽበዩ ኣለኹም? ሰብስክራይብ ምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተውኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እዚ ቪድዮና መጀመር ክኾነና ኣብዚኣ ንጀምር። ኣንታ ጂም ከምዚ ድዩ? ጂም ከምዚ እዩ? ስራሕ ኣይትኽእልን ኢኻ። ዋ፣ ኣታ ክንደይ ጽብቓን። ብፍላይ እታ ቀያሕ፣ ኣብቲ ኣላ፣ እታ ሓንቲ ቀያሕ። ባዕልኻ ፈተና ትኣቱ ኢኻ። ኣፍ እንዳ ደኣ ባዕልኻ ፈተና ትኣቱ፣ ጂም ከኣ ኪድ ትብሉና። ኪድ ኣኽ። ኣብዚኣ ማሽን እዚኣ 30 ባእ ገይረ ኣለኹ። ናይ ምንታይ ኢኹም? ናይ ሕቖ ድያ ናይ ርእሲ? ሰይጣን ኣብ ክለብ ጥራይ ፉል ታይም ዝሰርሕ መስለኒ ነይሩ። ወላ ኣብዚ እውን ፓርት ታይም ዝሰርሕ ኣብዚ ከም ኦቨር ታይም ኣቆጽረሉ ይመስለኒ። በዓል ሓዳር እንተለኽን ናብ ጂም ከይትሰድኦም ሰብኡትክን እንታይ ማለት እዩ? ከይትሰድኦም። ኣነ ኣሰብኡት ኣይ ዝኸዶ ጂም ክኸይድ ኣለኒ እምበር እዚ ወይ ደብሪ ክሓኩር ኣለኒ፣ ክኸይድ ኣለኒ። ንዓይ ጸገም ዳዕልታ። ኣታ በዚ ኸዓ ሓደ ጥራሕ ነብሱ እዩ። ኣዋ ኣብ ክንዲ ተሰተር ዝተገተር ወደይ መዓር። ንዓኻ ደኣ ክንደይ ክብለካ? 300 ናቕፋ ውሰዶ። እዋ፣ ኣዛ ዮናስ፣ 150 160 ኣለዋ እናበልኩኻስ። ይሃልዋ። እዚ እኮ ናይ ሃገረሰብ እኮ እዩ። ሓፍ መብሎ ክኸብድ። ኣነ እኮ ምኽባር እዩ ምርጋድ ናይ ቦንጎ። ማማ ህድእ ኢላ ክትውዕለለይ። ብሩኽ ኣውደ ዓመት ተዋዓለት ኢለ እምበር። ጽቡቕ። እሞ ማማኻ ክትሕጎስ ትደሊኻ? ረዚን ስጋ ክትብልዓ ኣለካ። ኣታ ኣላ፣ ክንዲ ዲኻ ክትሓርደላ ደሊኻ? እዚ በላ እስኺ ሕርር በላ። ንኤምረር ወደይ ደርሆ ገዚእለ እዩ፣ ካብ በጊዕ ክንተዓቢ። ሓሰራት ክትብስሕ ገዛና ትበጽሕ ዕንጨይቲ ሰረ የኾልሰኪ ኣለኹ። እወ፣ መኪና ሃሪማቶ ቤቱ፣ ከረበል፣ ኣይግድሰንን እዩ። መርዓ ተመርዒው። ይመርዖ፣ ይመርዖ። ሓሳስ ዝኾነ ተመርዒው። ሓሳድ ኢኻ ኩሉ ሰብ። ኩሉ ሰብ ከኣ ይጋገ እዩ። ንኤምረር ወደይ ጥራይ ዘይጋገ። ወዲ መን ድዩ? ወዲ መን ድዩ? ኣይትጠምትን ይብለኪ ኣለኹ። ኣቲ ማማ ሓሳድ። ትዛረብ ኣለኺ። እሽ ክትሕጎስ ደሮም ተልኪ። ቦታ ሓጒሰ እንደ ንኤምረር ወደይ። ሕጂ ንሕረዳ ዶ እታ ደርሆና? ሕራይ ማማ ክንሓርዳ ኢና፣ ንሕና ኢና ንገዛ። ፍቕሪ በይነይ ናይ ልበይ ትዝታ፣ ሓብረኒ ዘለኻዮ ቦታ፣ ፀሓይ ህይወታ በይነይ ጸልሚታ፣ ስቓይ ኮይኑ ንመትስ። ኣንታ ዕባይ ሸኻየ፣ ኣንታ ዕባይ ሸኻየ፣ ብርሃን ብራኽ ፀሓየ፣ ስድራይ ኩሎም ጌሾም እዮም፣ በይነይ ኮይነ በይነየ፣ ኣማስያ ክብሉኻ፣ ሕራይ በሎም ሕራየ። ወየ፣ ወየ፣ ከመይ ኣለይ ደሓን ዶ? እንዴት ነሽ? ኩሉ ጽቡቅ፣ ደህና ነሽ? እንዴት ነሽ? ደህና ነኝ። ለምን ጠፋሁ እኮ? ኣልጠፋሁም፣ ኣለሁ፣ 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 ጽቡቅቲ። ከመይ ኣለኪ? ከመይ ውልኪ? እግዚኣብሔር ይመስገን። ኣነ ናትካ ቤቢ ይርኢ ኣለሁ። ቆንጆ ቤቢ። ቆንጆ ቤቢ? ያ። ርኢኪዮ? ርኢኪ ዶ? ኣው። ኣይርኢኪዮ። ሓሳዊት። ዳኒ። ሓሳዊት። ኣይርኢኪዮን። ኦኬ። የለን። እንዳ ቲክቶክ የለን። እንዴ፣ ናትካ ሴተው፣ ሰበይት ናትካ ቤቢ መጣው፣ ተጣጣው ነበረ። ጠጣጣው ነበረች? ቤቢ ኖ፣ ኖ፣ ናትካ ዋይፍ፣ ናትካ ዋይፍ፣ ቤቢ My wife, yes. ጠጠው ነበረ። ናተይ ጽቡቅቲ ቤቢ፣ ናተይ ቤቢ፣ ሽሩሩሩሩ፣ ሽሩሩሩ። ዝበዝሐ ግዜ ጓል ንወዲ ክትሕዞ ከላ ክረኣየላ ትደሊ እያ። ሓንቲ ሕማማ ክረኣየላ። የኹርዓኒ ዶ? የሐጉሰኒ ዶ? የንብረኒ። እታ መጀመርታ ግን የኹርዓኒ ዶ? እዚስ ንስድራይ ከላለዮ ከለኹ፣ ንመሓዙተይ ከላለዮ ከለኹሲ ከመይ ምስኡ ክረአ ከለኹስ እንታይ ኣለ? እንታይ ዓይነት ስእሊ ህልዎም ኣብ ልዕሊ እዚ ዓርከይ ድዩ ሰብኣየ ምሳይ ዘሎ ዝብል ኣተሓሳስባ ንጓል ብጣዕሚ እዩ ዝብሕታ። ተረዲኽኒ? ኦኬ፣ እሞ ሕጂ መሓዛ ናትኪ ብጣዕሚ እያ ትውስነኪ። ኣነ ኢቭን ወላ እቲ ኣብ ክትፈልጦ ቅድሚ ኣነ ክነግሮ፣ ወላ ምስ ናታልያ ክንጅምር ከለና ማለት እዩ። ኣነሲ ከም ትሪክ ዘይኮነስ ከም ርድኢት ዝሕዛ ዝነበርኩ ንናታልያስ ኦኬ፣ መሓዛኣ ግን እብለኪ ኣለኹ፣ ልዕሊ ናታልያ እየ ኡፍ ኡፍ ዝብላ። ኣብታ ሰዓት እቲኣ፣ ኣብ ቅድሚ ኣምላኽ። ሓቅኻ። ኣብታ ሰዓት ዝነበረት መሓዛኣ ሩት ትበሃል፣ ሕጂ ኡጋንዳ ኣላ፣ ኣብ ዘለኽዮ ዕድመን ጥዕናን። ኣብ ቅድሚ ኣምላኽ እብለኪ ኣለኹ፣ ግደፍዮ በቃ፣ ከምኣ ገይረስ ኡፍ ኡፍ ዝበልክዎ ጓል የለን። ልዕሊ ናታልያስ ንዓ ኡፍ ኡፍ እብላ ነይረ። ምኽንያቱ ናታልያ ዋላ ኣነ ምስኣ ዝዛረበሉ ወይ ከዓ ዝኾነ ነገር እንድሕር ኮይነ፣ ንኣብነት ተባኢስኩም ንበል ደሓን ተኾራሪኹም። ነበልዮ ተይላትኪ እኮ እንዳጎደለ እዩ ዝኸይድ ዘሎ። ሕራይ ሽዑ ንሽዑ ትግደፍዮ። ከተፍቅረካ ተኾይና? ኣይኮነን። ሓንሳብ እንታይ ይብለኪ ኣለኹ? ዋላ ተፍቅረካ። ክልቲኹም ተባኢስኩም ኣለኹም። መጀመርታ ትጎይዮ ሰብ ናበይ? ናብ ስድራኺ ዋላ ናብ መን? ናብ መሓዛኻ። ናብ መሓዛኻ ኢኻ ትጎይ። እንታይ ርእይቶ የብሉን፣ ናብ መሓዛኻ። መሓዛኺ ትህበኪ ግብረ መልሲ ድማ ንዓኽስ ፍቕሪ ክትቅጽልን ከይትቅጽልን ካብ ብጣዕሚ ወሳኒ። ወሳኒ እዩ። ንኣብነት ሕራይ ዋላ ቀጽል እኮ እቲ ሰብ ግን እንዳጎደለኪ እዩ ዝኸይድ። ኣብ መወዳእቱ ድማ ምፍልላይ ክመጽእ እዩ። ቪቪያን ግን ኪዲ ተጋጊኺ፣ ክብረት ዝኣክል ሰብ ዋ ሕራይ ግደፍዮ እንዶ 10 ኣዋልድ ከኣ የምጽእ። ከምዚኣ ተትብለኪ ፍጹም ተኣምር ንክብረት ኣይትገድፍዮ። እንሆ ዘሐጉስ ብስራት ነፍቀርቲ ባእሲ። ከምዛ ዋዛ ዋዛ ሸላ ወዲ መኣለውያ ምስ ሚኪ ወዲ መቐለ ፊት ንፊት ተራኺቦም። ካብ ቲክቶክ ወጻኢ ብኣካል፣ ብጉስጢ፣ ብኻራተ፣ ብቡኛ፣ ብኻራተ፣ መን ኣውደቐ መን ዘረረ ንኽበኣሱ ተራኺቦም ኣለዉ። ተራኺቦም ኣለዉ። ናበይ እዮም? ናበይ እዮም? ናበይ እዮም? ኣነ ሰማይ ካራ ካራ ሒዙ ዝመጸ። መን እዩ ካራ ሒዙ ዝመጸ? ኣረ ኣነ እዚ ካራ ኣይደልን እዩ። ኣነ ካራ ሒዘ መጻኹ። እንታይ መሳት ኣብ ቲክቶክ እየ ተዛሪበ ኣለኻ፣ ንዓይ ካራ ኣይትኾን። ኣነ ካራ ዝበሃል ሓስኩ ማለት እዩ። ኣብዚ ካራ ሒዙ ዝመጸ ሰብ ካብዚ መደብ እዚ ፕሮፊት ክኸውን እዩ፣ 15,000 ቅበጽዎ። ማን ኣርገን ምንታይ ካብ እዚ ቆልዓ እንድዩ፣ ፈነከብሮ ዓዲ ገበረ። ሸላ ምስ ተሰእሲ፣ እዚ ናይ ባእሲ ስምዒተይ እኮ እዩ ሓፍሓፍ ኢሉኒ። እቱም ሰባት፣ ኣይወ ዝቕደም፣ በዓል ኣነ ብቡኛ ብጉስጢ፣ ኣቤት እወ፣ ኣቤት ምስ በዓል ኣነ ዘሎ ክእለት። ንእስነትና ዘኪሮምና፣ ንእስነትና። ብዝኾነ ኣነ ክኸይድ ሓሲበ ነይረ፣ ዳኛ ክኾነሎም ኢለ። ዋ፣ ዳኛ ክኾነሎም ሓሲበ፣ ኣብ መንጎ ግን ሸላ፣ ኣነ ሚኪ መሲለዮ፣ ንዓይ ኣፍንጫይ ተኹረፈኒ ኸይደ፣ ኣብ ርእሲ እዛ ምኹራፍ ኣፍንጫይ ክድዕምሰኒ። ብዝኾነ እታ ጉዳይ ትርእይዋ ኣለኹም። ዋ፣ ግርም እዩ ዝብለካ፣ መቸም ለዘበን ዘይንሪኦ ነገር የለን፣ ብዙሕ ነገር ክንርኢ ኢና። ሸላ፣ ብዝኾነ ጽባሕ ምሉእ ቪድዮ ክዝርጋሕ እዩ። ኣንበስ ቦክሲንግ ፕሮሞሽን እዩ ነዚ ጉዳይ ኣፈሪምዎም ዘሎ። ንእግረ መንገድና እታ ጉዳይ ፕሮሞሽን ኣድቨርታይዝ ገለ ምሽ ኣሎ ናይ ትካላት እዩ። ግን ከምዚ ኢሎም ክበኣሱ ኣለዎም። ናይ ብሓቂ፣ ናይ ብሓቂ ክበኣሱ ኣለዎም። ብጣዕሚ ስለ ዝተጸልኣ ወላዲተይ እየ ናብዚ ዓዲ መጽየ። እዋ። እቲ ቀንዲ መምጽኤይ ንሱ እዩ። ብኡ ኣቢለ ኸኣ እቲ ጥበበይ እዋ። ክቕጽሎ። ትቕጽልዮ መጺኺ። ንክቕጽሎ። እስከ ቅድሚ ጥበብ ምእታውና መረብ ሓፍተይ፣ ማማ ከመይ ኮይና እሞ ደሓን ኮይና ድያ? ደሓን እያ ሕጂ ኣምላኽ ይመስገን እዋ። ኣብ ጽቡቕ ጥዕና እያ ዘላ። እዋ፣ ኣምላኽ ይመስገን እዋ፣ ሕጂ ጽቡቕ ኣላ። ጽቡቕ። ስለዚ ብኩነታት ጥዕና ናይ ኣዴኺ ኣቢልኪ እዋ። ብኡ ጌርኪ ከኣ ናብ ጥበብ ንኹሉ ዝምለሰሉ መንገዲ ኩነታት ፈጢረ። ጌርኪ ማለት እዩ። እዋ። ጽቡቕ። እስከ ክልተ ነገራት ኮይንኪ ኣሎ፣ በቲ ስድራ ቤት ምርኣይ፣ በቲ ጥበብ ማለት እዩ። እዋ። ጥበብ ከ ክሳብ ክንደይ ዝኣክል ከም ዝዓየኺ ርእየኪ ነይረ እየ፣ ግን እዋ። ክሳብ ክንደይ ዝኣክል ናይ ጥበብ ስርሓት ዓዪኺ? እንታይ እንታይ ዓይነት ጥበባት ኢኺ ሰሪሕኺ? ኣዝዩ ብዙሕ እየ ሰሪሐ። ፊልምታት ሰሪሐ፣ ሾው ሰሪሐ፣ ኮሜዲ፣ ክሊፓት፣ ከምኡ እውን ዝተፈላለዩ ብቪድዮ ዘይቅድሑ ነገራት፣ ምብጻሓት፣ ክቕዳሕ ዘይደለኽዎ ነገራት እዎ። ናብ ዝኾነ ቦታታት ምብጻሕ። ስለዚ በዚ ኣጋጣሚ እዚ እቶም ነዴኹም ደዊልኩም ዘይትፈልጡ፣ እቶም ምስ ፋሚልኹም እዚ ስደት ፈቲና እኳ ኣይኮናን ደቂ ኤረ። ኣብዚ ስደት ምስ መጻኻ በቃ እቲ ዝነበረና ሶሻል ላይፍ ጠፊኡ። ከምኡ ስለ ዝለመድና ኣእምሮና ደንዚዙ ደንዚዝና ኢና። ሕጂ በቃ ንስድራይ ክድውል እየ ትብል፣ ንስድራይ ገለ ምሽ ሕጂ ገለ ሕዘካ፣ ንስድራይ ክድውል እየ ምሽ ትብል፣ ገለ መጺኡ ኣደንዝዝ ዘብለካ። በቃ ብውሽጥኻስ ንስድራኻ ክትድውል፣ ነዴኻ ክትድውል፣ ንመሓዙትካ ክትድውል፣ ውሽጥኻ እኳ ደልዮ እኳ፣ ውሽጥኻ ደልዮ ኣይትገብሮን ኢኻ፣ ግን ኣብ ፊኒሽን ኣይትበጽሕን ኢኻ። ገለ ኣሎ ደዕንዘዘካ። ካብ ደብረ ብርሃን ዝመልሶ የለን። ሕጂ እዚ ናይቲ ማርቲን ፕላውት ዝተነበዮ ግልባጥ ዘጽምዶ ጋምበል ወይ ሲያሳታት ጽምዶ እዩ። ሎሚ ነበስረኩም ብስራት ህዝብታት ኤርትራን ትግራይን ንኣስታት 30 ዓመታት ክሰምዓ ሃንቀው ዝበላ ብስራት እያ። እንሆ ብስራተይ ብወግዒ ብዕሊ ሻዕብያን ወያነን ተዓሪቖም እዮም። ዝሓለፈ ይኣክል ኢሎም ተዓሪቖምን ፈረቓን። እዞም ክልተ ጎረባብቲ ንሓድሕዶም ዝቃረቡ ኣሕዋት ውድባት ንኽበኣሱ ሓዊ ክኣትዎም፣ ምስ ተባእሱ ድማ ንኸይዕረቑ ክሰርሑ ዝጸንሑ ኣካላት ድማ ክሳብ ደም ዝተፍኡ ዓዕ ይበሉ። ሕጂ እወ ሻዕብያን ወያነን ተዓሪቖምን ፈረቓን እዮም። ዝተረፈ ኣብ ግብራዊ መድረኽ የራኽበና ይብልኹም። ወመዓስ ሰላማ። ዓወት ንሓፋሽ። ሓወይ ድረዞም እዚ መድረዞም ሪማ ሓወይ። ኣዶናይ ወዲ ኣቤሎ፣ ኣዶናይ ኣቤሎ። ኣነ ኣዶናይ ወዲ ኣብርሃመይ ስምዓኒ እሞ ንዓይ ኣብርሃመይ ሶፍት ጌርካ ይጥበሎ። ሶፍት ጌርካ ማይ ግበ፣ ማይ ተሓጸብ። ተሓጸብ ገጽካ ተሓጸብ። ሕጂ ብርሃም ሓወይ ገጽካ ተሓጸብ። Bitte. Wasch dein Gesicht. Ja, mein Bruder. Du bist stark, Bruder. Ich weiß, Bruder. Ich weiß. ኩሉ ነገር ከጋጥም ይኽእል እዩ፣ ግን ኣብርሃም ሓወይ ኩሉ ነገር ዘጋጠመካ እንታይ ተሪርካ ተጸሚምካ ተረዲእኻኒ በቃ ኢኻ ትሓልፎ። ኩሉ ግዜ ኣብ ህይወት ብዙሕ ነገር ዘጋጥም፣ ብዙሕ ዕንቅፋት ዘሎ። ኣጆኻ ወድኻ ኢኻ ክትሪኦ ኢኻ ክትረኽቦ ኢኻ ኣብርሃም ሓወይ ተረዲእኻኒ። ኩሉ ነገር ሰብኣይ ኢኻ ንስኻ፣ ካልእ ኢኻ ጼርካ ትኸይድ ኣብርሃም፣ ፈልጠካ እየ፣ ጅግና ኢኻ ንስኻ። ጅግና ንስኻ፣ ኣቦኻ ሞይቱ፣ ኣዴኻ ሞይታ፣ ጅግና ንስኻ። ኣቦይ ሞይቱ፣ ናተይ ከማን ኣቦይ የለን። ኣጆኻ ኣብርሃም ሓወይ። ኣዴ ኣጆኻ ኣብርሃም ሓወይ። ወደይ ሕጂ እውን ክትረኸቦ ኢኻ ወድኻ፣ ወድኻ እውን ክትረኸቦ ኢኻ ኣብርሃም ሓወይ። Just ንስኻ keep going, bleib stark። ተረዲእኻኒ? Ja Mann። ኣብርሃም ሓወይ ተረዲእኻኒ? ኣበየናይ እምባዕ። ኣጆኻ ኣብርሃም ሓወይ። ወላሂ ታንክ ዩ ሚሊ ሓወይ፣ ኣነ ፈትወካ ንዓኻ። ወላ ኣነ፣ ወላ ኣነ ኣብርሃም ሓወይ። Me too, my brother. ፈትወካ ንዓኻ። Me too. ንስኻ ጅግና ኢኻ። ኣነ ፈትወካ እየ። You too, my brother. ንስኻ ዋላ ጅግና ኢኻ ኣንበሳ ሓወይ። ኣጆኻ ጥራይ። ኩሉ ነገር keep going, my brother. Bleib stark, my brother. Be strong. Ja, okay. Okay. ኣጆኻ ኣብርሃም ሓወይ። Ja, Mann. Wo ist mein Sohn? Ich will meinen Sohn sehen, ወደይ። ክትሪኦ ኢኻ፣ ኣጆኻ ኣብርሃም ሓወይ። ክትሪኦ ኢኻ፣ ንሱ ግድን ክትሪኦ ኢኻ። ወላ ኣብ ዝኾነ ክትረኸቦ ኢኻ፣ ኣጆኻ ኣብርሃም ሓወይ። እዚ 100% ቡዳ፣ እዚ ወድኻ እኮ እዩ፣ ግድን ክትረኸቦ ኢኻ። ኣጆኻ ጥራይ ንስኻ፣ ንስኻ ጥራይ ትንባዕ። ኣጆኻ ኣብርሃም ሓወይ። Be strong ጥራይ ንስኻ። ኣቦይ ሞይቱ፣ ኣጆኻ ወደይ ኣብርሃም ሓወይ። ጠፊኡኒ። ካብ ዝገርም፣ ስርዓት ሻዕብያ እውን ብዝገደደ መንገዲ ብልምዓት ኣይኣምንን፣ ብስግግር ስልጣን ኣይኣምንን፣ ብደቁ፣ ደቂ ደቁ እውን ኣይኣምንን። ህዝቢ ኤርትራ ከም ዝፍለጥ ፈታዊ ስራሕን ፈጣሪ ስራሕን እዩ። ግን ከምኡ ዝመሰለ መንግስቲ ክረክብ ኣይከኣለን። ኩልና ከም ንፈልጦ ሻዕብያ ስልጣን ክህዝ ከሎ ዳርጋ ልዕሊ 300 ፋብሪካታት ኣብ ኤርትራ ነይረን። ሎሚ ዳርጋ ኩለን ዓንየን እየን፣ የሉን። ሽዑ ሓንቲ ዩኒቨርሲቲ ነይራ፣ ኣስመራ ዩኒቨርሲቲ ትበሃል። ንሳ እውን ተዓጽያ እያ። ከም ሃገር፣ ኤርትራ ከም ሃገር ሓንቲ ዩኒቨርሲቲ የብሎምን። ህዝቢ ኤርትራ ሃገር ገዲፉ ናብ ስደት ይምርሕ ኣሎ። እዚ ፍሉጥ እዩ። ዩጋንዳ፣ ሱዳን፣ ሳውት ሱዳን፣ ኢትዮጵያ፣ ኬንያ፣ ኣብ ኩሉ ጎቦታት ይሃድም ኣሎ። ሃገር ባዶ ትኸውን ኣላ። እቶም ካብ ሃገሮም ዝተሰደዱ ሰሪሆም ከይበልጽጉ ድማ ሰለልቲ ሓዊሱ እናለኣኸ፣ መን ጥዑይ መን ሕሙም ምኳኑ ምፍላጥ ኣጸጋሚ ስለ ዝኾነ፣ እቶም ንጹሃት ይብድሉ። ኣብዚ ኣብ ኢትዮጵያ ኤርትራውያን ከም ሃገሮም ክሰርሑ ኣለዎ ዝብል ኣቋም ሒዝና ነርና። ጸገም ዝፈጥር ዘሎ ተሓዊሱ ዝመጽእ ሕሙም ሓሳብ ዘለዎ ሰባት ንሳቶም ስለ ዘለዉ፣ መን እዩ እቲ ጥዑይ፣ መን እዩ እቲ ሕሙም ንምፍላጥ ድማ ዝግበር ፕሮሰስ፣ እቲ ጥዑይ ከም ዝብድል ይፍለጥ። ኣብ ዓዶም ሰላም ይስእኖም፣ ኣብ ስደት እውን ሰላም ይስእኖም ኣሎ። እዚ ናይ ክፍኣት ኩሉ ሱርን መሰረትን እዩ። ሰብ ኣብ ዓዱ ክነብር እንተዘይከኣለ፣ ወፂኡ እውን ከም ዝመሰለ ጸገም እንተሃለዎ ብጣዕሚ ኣጸጋሚ እዩ። እዚ ይቅር ክበሃል ዘይግብኦ ሰብኣዊ በደል እዩ ዝመስለኒ። እዚ ይቅር ክበሃል ዘይግብኦ ሰብኣዊ በደል እዩ። ካብ ልምድና ቅርብ ኢልና ክንሰርሕ ፈቲንና ነይርና። ካብ ልምድና ዝተምሃርናዮ እንታይ ተኢልካኒ፣ ካብዚ ሃይለ እዚ ዝኾነ ጽቡቕ ነገር ክርከብ ዘይሕሰብ እዩ። ስለ ዝኾነ ዓቕሚ እንተተረኪቡ ካብ ምዝራግ ዓዲ ኣይውዕልን። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሳት ሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።